ተኸታተልቲ ይኹኑ ንጽል ፊልምታት ካብ ቀንዲ ስሕበት ተዓዘብቲ ቴሌቪዥን ኤርትራ እዮም። ኣብ ቴሌቪዥን ኤርትራ ክቐርቡ ዝጸንሑ ፊልምታት ኣብ ዓንኬላት ፍቕሪ፣ ማሕበራዊ ህይወት፣ ጻዕሪ፣ ጽንዓት፣ ጅግንነት፣ ትውፊት፣ መስዋእቲ፣ ታሪኽ፣ ዛንታ፣ እምነት ዝኣመሰሉን ክካተቱ ዝኽእሉ በብእዋኑ ተዓዘብቲ ኣብ ምዝናይ፣ ምጽላው፣ ምምሃርን ምንቃሕን ብደረጃ ቤተሰብ ጥምረት ኣብ ሓደ ምርኢት ብምፍቃድ ሓድሕድ ናይ ምብህሃልን ምርድዳእን መንፈስ ኣብ ምስራጽ ዓቢ ግደ ክጻወቱ ጸኒሖም ኣለዉ። ሚኒስትሪ ዜና ከም ቀንዲ ኣፍራዪ፣ ወዳንን ተቖጻጻርን ኣብ ኩሎም ማዕከናት ዝፍኖ ፊልምታት፣ ትሕዝቶ፣ ኣመት፣ ጉልቡብን ቀንድን መልእኽቲ ፊልምታት ብደረጃ ስድራ ኣብ ቤት ክረአ ዝኽእል ጥራይ ዘይኮነ፣ ስድራ ከም ሓንቲ ኣሃዱ ሕብረተሰብ ተጠሚራ ከተስተማቕሮም ዝዕድሙ ብርክት ዝበሉ ረቀቕቲ ረቋሒታት ዘማልኡ ፊልምታት ናብ ተዓዘብቲ ክዝርግሑ ክሰርሕ ጸኒሑ ይርከብ። ፊልምታት ተዓዘብቲ ብዛዕባ ባህልን ልምድን ሕብረተሰቦም ብዝያዳ ኣፍልጦን ርድኢትን ንኽህልዎም፣ ንነገታት ብዝተፈላለዩ መኣዝናት ናይ ምጥማት ክእለት ኣብ ምስራጽ፣ ባህልን ልምድን ዝተፈላለዩ ሕብረተሰባት ኣብ ምልላይ፣ ንዝሰፍሐ ተዓዛቢ ኣብ ሓደ እብረ ሓበሬታታትን ፍልጠትን ብስነ-ጥበባዊ ርቀት ኣብ ልቢ ብምስራጽ፣ ለውጥን ምዕባለን ባይታ ኣብ ምንጻፍ ዘለዎም ርቀት ብመጽናዕትታት ዝተረጋገጸ እዩ። ብደረጃ እንነብራ ዘለና ዓለም ካብ ዘመናት ኣትሒዞም ዝተፈላለዩ ድራማታትን ፊልምታትን ከም ኣካል ካልኦት ስነ-ጥበባዊ ሞያታት ኣብ ሕብረተሰባት መሰረታዊ ለውጢ፣ ዝድለ ሕብረተሰባዊ ቅኒት፣ ንርሑቕን ርጉጽን ዝኾነ መጻኢ ኣብ ምምእዛን ዝወረደ መዓት ተጻዊርካን ተጸሚምካን ርጉጽ ዓወት ምርግጋጽ፣ ዓብን ብኻልእ መንገዲ ክትግበር ዘይሕሰብን ዕማም ዓሚሞም እዮም። በዚ ኾነ በቲ፣ ኣብ ታሪኽ ሕብረተሰባዊ ኣበርክቶ ፊልምታት ምስ ፍጥረት ሰብን ከባቢኡ ኣብ ምምላኽ ዝገብሮ ቃልስን ዝተጣመረን ኣካሉን ኮይኑ እዩ ዝጸንሓና። ፊልምታት ብቐንዲ ሞያዊ ረቋሒታቶም ኣብቲ ሞያ ብዝነጥፉ ክኢላታት፣ ኣብ ዛዕባ ፊልም ከም ቀንዲ ትሕዝቶ ዝተንጸባረቐ ሞያ ዝነጥፍ በዓል ሞያ፣ ካልኦት መለክዒታትን ክልክዑን ክምዘኑን ይኽእሉ እዮም። እዞም መምዘኒታት እዚኣቶም ቅድመ መፍረ ኣብ ዘሎ መድረኽ ናብ ተዓዘብቲ ቅድሚ ምቕራቦም ኣድማዒ ውጽኢት ክህልዎምን ነቲ ከም ፍርያት ኣብ ህዝቢ ዝዝርጋሕ ፊልም እውን ዝድለ ውጽኢት ክህልዎ ልዑል ሓገዝ ዘለዎ እዩ። ብደረጃ ዓለም ናብ ተዓዘብቲ፣ ኣህለኽቲ ስነ-ጥበባዊ ፍርያት፣ ህዝቢ ዝዝርጋሕ ከም ፊልም ዝኣመሰለ ስነ-ጥበባዊ ስርሓት ቀንዲ ሚዛኑ ወይ ድማ ቀንዲ መለክዒኡ ርእይቶ ህዝቢ እዩ። ሓደ ትሕዝቶ ፊልም ይኹን ስነ-ጥበባዊ ፍርያት፣ ብፍላይ ኣብ ከም በዓል ቴሌቪዥን ዝቐርብ ስርሓት ንተዓዘብቲ ርዱእ፣ ሰሓቢ፣ ንጹር፣ ኣብ ክሊ ደረጃ ንቕሓትን ምዕባለን ዘንጠጠየ ምስ ዝኸውን ጥራይ እቲ ዝድለ ውጽኢት ብዝሒ ተዓዘብትን ክህልዎ ስለ ዝኽእል። ዝኸበርኩም ተዓዘብቲ፣ ንፊልም ቀለቤት ልቢ ኣብ ዝምልከት ናይ ሎሚ ትሕዝቶና፣ ወከልቲ ኣገልግሎት ዜና ኤርትራ ካበየ ከባቢኦም ንዝለኣኽዎ ርእይቶ ተዓዘብቲ ኢና ቀሪብናልኩም ዘለና። ሕልና ዘንቀሎ ሓልዮት ፍቕሪ፣ ቀለቤት እምነት ኪዳን ውሽጢ ልቢ፣ ጃሕጃሕ ዝብል ዝፈስስ ንውሽጢ፣ ብእምነትን ክሕደት ከይትሰዓር ልቢ፣ ኪዳኑ ጽኒዑ ይጥምት ከም ንስሪ። ቀለቤት። ቀለቤት ልቢ፣ ቀለቤት ልቢ፣ ቀለቤት ልቢ። ተኸታታሊት ፊልም ቀለቤት ልቢ ኣብ ውሽጢ 34 ሳምንታት ኣብ ቴሌቪዥን ኤርትራ ዝተዘርግሐት ፊልም ቋንቋ ትግርኛ እያ። እዛ ፊልም ኣብ ዛዕባ ገድሊ ንናጽነት ኤርትራ ንዝነበሩ ዝተፈላለዩ ክውንነታት ዝተንጸባረቐላ ፊልም እያ። ከም ኣብነት፣ ኣብዛ ፊልም እዚኣ ካብ እምንቶ ንናጽነት ዝዘለቐ ኣረኣእያ፣ ክሕደት፣ ጥልመት፣ ምውንጃል፣ ግፍዕታት ጸላኢ፣ ጽንዓት፣ ትውፊት፣ እምነት፣ ምስጢራውነት፣ ጅግንነትን ኣመንቲ ናጽነት ስሩዓትን ተጋደልቲ ዘንጸባረቐት ፊልም ምዃና። ኣነ ቀለበት ልቢ ኣድኒቐያ እየ። እንታይ እቲ ህይወት ናይቲ ሕብረተሰብና ምስ ሰውራ ጣሚርካ ክትሪኦ ከለኻ፣ ኩሉ እቲ ማሕበራዊ ሕቶ፣ ገሊኡ ፍርቂ ወላዲኡ ብደገ ዝነብር፣ ገሊኡ ብከተማ ዝነብር፣ ፍስሃየ ወዲ ለምለም ከኣ በታ ርእስቲ ክኸዶ ኣነ። ሕጂ ንሓደ ስነ ጥበብስ በቲ ርእስቲ ኢኻ ትኸዶ፣ ብናተይ ርእይቶ። እታ ርእስቲ ቀለቤት ልቢ እያ ትብል፣ እምነት፣ ፍቕሪ። ነታ ቃል ኪዳኑ፣ እዚ እቶም ክልተ ፍቑራት ዝነበሩ፣ ሃገራዊ ነይሩ፣ ኣብ ከተማ ኮይኑ ይነጥፍ ነይሩ፣ ንሰውራ ይሕግዝ ነይሩ። መሊሱ ህይወቱ ዓቂቡ ከኣ ብዘደንቕ ከኣ ንሜዳ ኣትዩ። በዓልቲ ቤቱ ከኣ ብዙሕ ግፍዕታት ረኺባ። ምስቲ ቁንጅናኣ ዝነበረቶ፣ ናይ ሓሙኣ ዝነበረ ተሪር መግለጺ ሃገራውነት፣ ኩሉ ኩሉስ ብዙሕ እያ ትምህረካ። ሓይለኣብ፣ ኣብ በረኻ ኮይንካ፣ ኣብ ከተማ ኮይንካ ኩሉ ምግዳል እዩ። እቲ መስዋእቲ ኸኣ ኣብ ኩሉ ኣሎ። እወ፣ እዚ ዝበልካዮ ኩሉ ርዳእኒ እዩ። ግን ግዜ ነዊሕ የማነ። እሞ ኩላህና በቲ ውድብ ዝሃበና መምርሒ ስራሕ ኢና እኮ ንሰርሕ። በብዊንታኻ እንተኾይኑ ደኣ ከም ደቂ ዛግራ ፋሕ ብትን ክንብል? ሕሰበሉ ሓይለኣብ በጃኻ። ደሓን። ልብኻ ዓቢ። ኣነ ሓሳበይ ነጊረካ ኣለኹ። እሞ እዚ በይነይ ዝውስኖ እኮ ኣይኮነን ሓይለኣብ። ምስ ላዕለዎት ሓለፍቲ ተዘራሪብካ እዩ። ምስኦም ተዘራረብ እሞ ኣብ ቀጻሊ መልሲ ትበኒ። ሓይለኣብ፣ እቲ ውድብ ኣብ ልዕሌኻ ዓቢ እምነትን ተስፋን እዩ ጸኒሕዎ። ልክዕ ከም ትጽቢቱ ከኣ ኮንካ ጸኒሕካዮ። ኩሉ ዝተዋህበካ ስርሓት ኣብ ግዜኡን ኣብ መደቡን ፈጺምካዮ ኢኻ። ቀለቤት ልብስ ንዓያ ቀንዲ ትሕብረና ማለት እዩ። ናይ ብሓቂ ነታ ቃል ኪዳን ኣቢላ፣ ዋላ እሱ እውን ካብ ብዙሕ መሰናኽላት ጓል ስኞራ ክትቀርቦ ትደሊ ነይራ፣ ግን ጎኒ ጎኒ ነታ ሃገር፣ ነታ ቃል ኪዳኑስ ብጣዕሚ ኣኽቢሩ ሒዝዋ ነይሩ። ቃል ኪዳንስ ማዕረ ክንደይ ክብሪ ከም ዘለዎ፣ ጎኒ ጎኒ ነታ ሃገር እቲ ቃል ኪዳን እውን ኣኽቢሩ ንዛይድ ስለ ዝገደፋ ንጓል ስኞራ ክቐርባ ኣይደለየን። ብዙሕ ግን ፈቲናቶ ነይራ ማለት እዩ። እዋ፣ እዚ ገና ዘይተበርበረ ዘሎ ታሪኽ እንዲ ዘለና፣ ንዕኡ ዝገልጽ እዩ እታ ፊልም ተዳልያ ዘላ። ገና ብሕጂ እውን ብዙሕ ክዳለዉ ዝግብኦ እንዲ። እታ ፊልም ግን ብዓብዩ እታ ፊልም ተሪእናያ፣ ገድልን ፍቕርን ዝሓለፈ መስተንክራዊ ዝኾነ ገድልን እቲ ታሪኽ ገና ከመይ ነይሩ፣ ኣብ ገድሊ ከመይ ነይሩ፣ ኣብ ሜዳ ከመይ ነይሩ፣ ከመይ ነይሩ እቲ ፈዳይን ኮይኖም ዝሰርሖ ነበሩ። ብሓፈሽኡ ሲ እቲ መስተንክር ዝሓለፈ ገድሊ ኤርትራ ዘንጸባርቕ እዩ። ምስኡ ኸዓ በታ ርእሲ ተኺልና ቀለበት ልቢ ስለ ትብል ፍቕሪ ማዕረ ክንደይ ጽንዓት ከም ዝነበረ እያ ትምህረና። ፍቕሪ ኣብ ውሽጢ ሲቪል ከሎ፣ ኣብ ውሽጢ ከተማ ኣስመራ ከሎ ዝመስረቶ ፍቕሪ ስጋብ ኣብ ገድሊ ከይዱ ኸዓ ስጋብ እታ ናይ መወዳእታ ጫፍ ናጽነት ዝርከብ ተጻዊሩ ነቲ ከይተጋገየ ፍቕሩ ሒዙ ካብ ሜዳ ብናጽነት ኮይኑ ንኣስመራ ከም ዝኣተወ ዝገልጽ እዩ። ሕጂ እዚ እቲ ኣብቲ ተዋሳኢ ኮይኑ ዝገበሮ ጥራይ ዘይኮነ፣ ናይ ሙሉእ ህዝቢ ኤርትራ ኣብቲ እዋን እቲ ዝነበረ ጽንዓት ዘርኢ እዩ። ብዓቢኡ እውን እታ በዓልቲ ቤቱ ብዙሓት ደቂ ኣንስትዮ ኣሕዋትና፣ ደቂ ኣንስትዮ ኣዴታትና ብኸምዚ ዓይነት ተጸሚመን ንመዋእለን ተሰዊኦም ጸኒሖም እውን ብኡ ገይረን ዝቐጸልኦ ከም ዘለዋ እዚ ኩልና ንፈልጦ ታሪኽ እዩ ማለት እዩ። ስለዚ ብዓቢኡ እታ ቀለበት ልቢ ኢሉ ዝደረሳ ደራሲ ክምስገን እዩ ዝግብኦ፣ ናይ ብሓቂ ክምስገን ዝግብኦ ደራሲ እዩ። ብሕጂ እውን ገና ብዙሕ ክሰርሑ ኢና ንጽበይ ማለት እዩ። ገና ኣይተተንከፈ ኣሎ። እዚ ኖርማል ሕጂ ዝተተንከፈ ጉዳይ ትንክፍ ኣቢልካ እዩ። እዚ ታሪኽ ግን ቀጻሊ ክቕጽል ከም ዘለዎ ኣነ በዚ ኣጋጣሚ ክገልጽ ዝደሊ ማለት እዩ። እዚ እየ ክብል ዝደሊ። ካባይ ክርሕቕ ስለ ዝጀመረን ቀሪበ ኣጆኻ ክብሎ፣ ሓይሊ ክህቦ፣ ተሓባበሮ ምዃነን ነጊረ። ሕሉፍ ሓሊፈ እውን ናባኹም መጽየ። ንዕብየቱ ንዝምልከት ከዘራርበኩም ሓሲበ ነይረ። ደሓን፣ ብዛዕባ ናቱ ኩነታት ቤት ጽሕፈትና ጽቡቕ ገይሩ ይፈልጦ እዩ። ዋላ እኳ ዓርክኻ ይኹን እምበር፣ ኣብ ስራሕ ዘለኩም ኣስተዋጽኦ በበይንኹም ኢኹም። ስለዚ ንስኻ ናትካ ግበር፣ ናቱ ኸኣ ባዕልና ኣለናዮ። መቸም ኮረኔል፣ እዚ ኩሉ ትግርኛ ክትሰምዕ እንዳኸኣልካ ሓንቲ መዓልቲ ትግርኛ ክትዛረብ ኣይከኣልካን። አዎ፣ በደንብ እሰማለሁ፣ ግን ለመናገር ብዙ አይመቸኝም። እቲ ቀለቤት ልቢ ኢልና ክንገልጽ ከለናስ፣ ትርጉሙስ ብዛዕባ ቃል ኪዳን ምንጋር ማለት እንድዩ። ሕጂ እቲ ቃል ኪዳን ከኣ ኣብ መንጎ ሰብኣይን ሰበይትን፣ ኣብ መንጎ ሃገር፣ ፍቕሪ ሃገር ዘሎ ቃል ኪዳን እዩ ክገልጽ ፈቲኑ እቲ ደራሲ ወይ ከኣ እቲ ዛንታ ማለት እዩ። ስለዚ ብልክዕ ኣንጸባሪቓቶ። ብሓደ ሸነኹ እቲ ናይ ሓዳሮም፣ እቲ ፍቕሮም ኣብቲ ምጅማሩ ብምንባሩ ንዕኡ ገዲፉ ወይ ከኣ ንሃገር ልዕሊኣ ስለ ዝፍቀረ ንሃገር ኢሉ ብምውፋሩ እሞ ኣብቲ ወፍሩ ከኣኒ ኩሉ ከምቲ ክኸውን ዝኽእል ወይ ከምቲ ናይ ተጋዳላይ ባህሪ ኣንጸባሪቑ ክሳዕ እቲ ናይ መወዳእታ ብዓወት ዛዚሙ ከኣ ከም ዝመጽእ ርኢና። ሓይለኣብ፣ እንታይ ደኣ ዝን ኢልካ? ድቃስ ዶ መጺካ እዩ? ድቃስ? መኣስ እሞ ምስ ደቀስና ክድቀስ? ዝያዳይ ድቃስ ኣይመጻን። ብሓሳብ ገሸ ጸኒሐ። ናበይ? ናብ ገነት። ዋእ። ንበይንኻ? መጺአ ክማላእኪ። እዎ። ኣታ ሎምስ ዘረባኻ እምበር ምርዳእ ኣቢኒ። ሓደ መዓልቲ ክርዳእኪ። ብዙሕ ኣይትሻቐሊ። ናይ ብሓቂ ጽብቕቲ ዝኾነት ፊልም፣ መሃሪት፣ በዘን ሕጂ ዝመጽእ ዘሎ ወለዶ ዓቢ ትምህርቲ ከተመሓላልፍ ትኽእል እያ ኢለ ዝሓስብ ፊልም። ኣብ ተዋሳእቲ ተኾይኑ ናይ ብሓቂ ዓበይቲ ተዋሳእቲ እዮም፣ ገዳይም እዮም፣ ሓደሽ እውን ኣይኮኑን። ብዝያዳ ከም ሃይለ ኮይኑ ዝሰርሐን ዋላ ብዓብዩን ከም ሃይለኣብ ኮይኑ ዝሰርሐን ኣዝዮም ንፉዓት ተዋሳእቲ እዮም። ናይ ብሓቂ ተላቢሶሞ ክትብል ትኽእል ኢኻ። ብፍላይ እቲ ከም ሃይለ ኮይኑ ዝሰርሕ ዝነበረ ናይ ብሓቂ ዘድንቖ ዓይነት ተዋሳኣይ እዩ። ብጣዕሚ ጽቡቕ እዮም ተላቢሶሞ። እዛ ቀለቤት ልቢሲ ዝነበረ ጽንዓት ናይ ህዝብና፣ ክሳዕ ክንደይ ንሃገር ተወፋይነት ነይሩ ብከተማን ኣብ ገድልን፣ ምስኡ ዝኸይድ ከኣኒ ፍቕራዊ መዳይ ከመይ ይኸይድ ነይሩ ጎኒ ጎኒ ናቱ። በቲ ሓደ ኣነ እንታይ የድንቖ ነዚ ደራሲ፣ እቲ ድዋሳእ ዝነበረ ከም ኣክተር ኮይኑ ሃገራውነት ኣለዎ፣ ፍቕሪ ኣለዎ፣ ግን ካብቲ ፍቕሪ ናይ ሓዳሩን ናይ ኣፍቃሪቱን ፍቕሪ ሃገር ዓዚዝዎ ምእንቲ ህዝቢ ተበጅዩ ይኸይድ ማለት እዩ። እዚታት ይምህረካ። ካልእ እቲ ስድራ ቤት ከኣኒ ናይ ሃለዋት ናይ ስድርኡ ምፍላጥ፣ እቲ ተወፋይነት፣ እቲ ህይወት ናይቲ ገድሊ እንታይ ይመስል የርኢ ነይሩ። ኣብ ጽልኢ ሕጂ ጽልኢ መግዛእቲ ነይሩ። ጽልኢ መግዛእቲ ብዓብዩ ከሎ ጽልኢ ናይ ስድራ ቤት እውን መጺኡ። ናይ ጓል ስኞራ ስድራ ኣቦን ኣደን ፍቱሓት እዮም ነይሮም። ካልእ ተጋዳሊት እውን ከምኡ ስድራኣ ተባኢሶም ጸኒሖማ ናብ ዕርቅን ገለን መጺኣ። እዚ እውን ንጽልኢ ንፍቕርን ከመይ እቲ ገድሊ ሕጂ እንታይ እዩ ምስ ኣተወ ፍቕሪ ሒዙ ኣትዩስ ኣብ ዕርቂ በጺሖም በቶም ተጋደልቲ ዝኣተዉ ደቆም ቁሩብ እሱ ሕጂ ጽቡቕ ናታ ጎንታት እዩ። ካልእ ምረት መግዛእቲ እውን ነይሩ። ንኣብነት ኮነሬል ዝገብሮ ዝነበረ ሰይቲ ሓይለኣብ ንምርካብ ወይ ኣማን ብሽሙ ንምርካብ ዝገብሮ ዝነበረ፣ እዚ ኣብ ሙሉእ ብፍላይ ኣንስቲ ተጋደልቲ ተሸጊረናሉ ዝነበራ እዋናት እዩ ሽዑ። ቀደም ክሳብ ናይ ረድኤት ምኽልካል ነይሩ። ኣንስቲ ተጋደልቲ ተባሂለን ብቀበሌታት ገለመለ ቅድም ቁሩብ ሃሳስ ዝኽሪ ኣለና እንድዩ። ሕጂ እዚ ከኣኒ ማራ ተሸጊራ ነይራ። ሰይቲ ሓይለኣብ ከኣኒ ካልእ እውን ጥልመት ከኣ ነይሩ ኣብ መንጎ። ምኽንያቱ ንጥቕሞም ክብሉ ቤተሰብ ክነሶም ድዋናጀሉ እቶም ክልተ ሰብኡት ዝነበሩላ፣ እቲ ሰይቲ ወዱ ከድሕን ክብል ዝገብሮ ዝነበረ ምስ ሻምበል ምቅርራቡ፣ እቲ ዘመዱ ከዓኒ ከምዚ ሕነ ንምፍዳይ ዝገብሮ ዝነበረ ከዓኒ ብዙሕ ካልእ ጥልመት ናይ ከምቲ ኩሉ ዘሎ ወዶ ገባ ወይ ከዓ እዚ ፈቲኻ ምእታው ዝበሃል፣ እታ ወዶ ገባ ሕጂ ዝበዝሕ ግዜ እዚ ፈቲኻ ባዕልኻ ኢድካ ምሃብ እንድዩ። እሱ እውን ተጋዳላይ ሜዳ ከይዱስ ካብቶም ፍሉጣት ተጋደልቲ ተባሂሉ ከዲዑ ሰውራ ኤርትራ ከም ዘይዕወት ኣሚኑ እዩ ንክስታይ ኣትዩ። ኣብዚ ከዓ እቲ ክድዓት ከም ዝነበረ ካብቲ ሰውራ ኤርትራ ከዓኒ እዚ ከዓ ርዱእ ኮይኑ ከዓ። እዋ፣ እንታይ እሞ ክንብል ኢና? ንዕኦም ዝኸውን ግዜ የምጻሎም። ኧረ፣ ንሃይለ ወዳ ኣነ ኣይፈልጥን። ሃይለ ወደይ ደሞ ሪኣሃላ ናተይ ዝወሰደ ኣቤታዊ ወዲ መንግስቲ እዩ። ክንዲ ብጹሕ ውላድካ ይመሓልን እዩ። ሃይለ ወደይ እንኮ እሙንን ንፉዕን ተባሂሉ ኣብዚ ቀረባ እዋን ሓላፍነት ዝወሰደ ሰብ እዩ። ሃይለ ወዳ መዝነት ምስ ተጨመረ ኩሎም እቶም ሰራሕተኛ ተናዲዶም ሃሪቆም። እዋ፣ እንታይ ኮይኖም እዮም ደኣ ደሓን? ዘርኣይ ዓርከይ ኣይትቀየመኒ። ንምንታይ ሃይለኣብ ሓላፍነት ተጨሚሩ፣ ወደይ ደሞ ንምንታይ ተጨመረ ኢሎም ኩሎም ተናዲዶም እቶም ሰራሕተኛ። እዋ፣ እሞ ከምኡ እንተኾይኑ ደኣ ንምንታይ እዮም ሓቢሶም? እሳ እንድያ ትገርመኒ ደላ። ወድኻ ንምንታይ በረኻ ኸይዱ፣ ወደይ ደሞ ንምንታይ ይእሰር? እዚኣስ ገለ ኣላታ። በኹሪ ዓርከይ፣ ሓይለኣብ ንበረኻ ወጺኡ ድዩ ኣይወጸን ዝፈለጥናዮ የለን። ሃይለ ወድኻ ብምንታይ ተኣሲሩ ድማ ኣይፈለጥናን። በል ክትፈልጥ፣ ሃይለኣብ ወድኻ በረኻ ኸይዱ። ወደይ ደሞ እናተቀምቀመ እዮም ኣሲሮሞ። ደሃር ደሞ ሪኣ ወንበዴ ወንበዴ እናበሉ ይዛረቡ ከም ዝነበሩ እየ ዝሰምዕ። እንታይ እሞ ክንብል ኢና? ማርያም ኣስመረይቲ ባዕላ ተጸብቐልና እምበር። እቲኣ ሓቂ ደሞ፣ እታ ኣቤት ኣይትዕበጥን እያ። ሓቃ ትፍለጥ እያ። ኣዎ። እቲ ፊልምታት ጀማሪ ስለ ዝኾነ ኣብዚ ሃገር ጽቡቕ እዩ። ክቕጽል ክምዕብል ከኣ ዘለዎ እዩ። ገሊኡ ከኣ ሓደ ሓደ ከኣ ክእረም ዘለዎ ከኣ ኣሎ። ንኣብነት፣ እዛ ናይ ሕጂ እቲ ኣኼባታት ክገብሩ ከለዉ መብዛሕቱ ኣብ ቁም ነገር ዝጸቐጠ ኣኼባታት፣ ኣብቲ ኣኼባስ ብዙሕ ቁም ነገራት እዩ ዝለዓል። ግን ብዛዕባ ወድን ጓልን ኣብ ፍቕሪ ዝተመርኮሰ፣ ክስቶ ንክስቶ ከምዚ ኢልክያ፣ ተሓቢእና ርኢናኪ፣ ከምዚ ገይሩ ክስታይ ክገብር ርኢናዮ፣ እዚ ብዙሕ፣ ኣነስ ከምኡ ዝነበረ ኣይመስለንን። ስለዚ ሲ እንድሕር ውርሻ ወይ ክውረስ ተባሂሉ ሲ እቲ ዝዓበየ ውርሻታት ክውረስ እዩ ዝግብኦ። ኣይነበረን ማለት ኣይኮነን፣ ግን በዚሑ። ኣብቲ ኣኼባስ ዳርጋ ነዊሕ ናይ ኣኼባ ክስታዩ ሲ ኣብ ከምኡ ዝዓለመ ኣኼባታት ነይሩ። ሕጂ እዚታት ሲ ገለ ገለስ ክእረም ዘለዎ እዩ። ሕጂ ዘለኒ ርእይቶ ብዛዕባ ቀለቤት ልቢ ዝነበረ ኩልንትና ብሓፈሻ ኩሉ ጽቡቕ ነይሩ። ብፍላይ ከኣ ኣብቲ ናይ ገድሊ ነበረ ካብ መጀመርታ እቲ ዝነበረ ናይ ኣቦሓጎታትና ናይ ኣቦታትና ዝነበረ ገድሊ ብሓፈሻ ኩሉ ጽቡቕ እዩ ነይሩ። ኣብቲ ናይ ገድሊ ነበረ ብሓፈሻስ ዳርጋ መብዛሕትኦም ኩሎም ተላቢሶሞ እዮም። ዳርጋ ዘድንቖ ከኣ ንኣማን ሓመድ ባድሻ ማለት እዩ። እቲ ኮንፊደንስ ናቱ ድዩ፣ እቲ ኣዋሳስኡ ድዩ፣ ዳርጋ መብዛሕትኡስ ተላቢስዎ እዩ ማለት እዩ እሱ። መን? ጋሻ እየ፣ ጋሻ። ዋ፣ ተኾንክ ደኣ ትስንብዲ። ክንዱ እባ ኣይትሰንብዲ። ደሓን ዲኹም? ደሓን እየ። በዓልቲ ቤቱ ንሓይለኣብ ዲኺ? እወ። ኦይ፣ ገርም ጽቡቕ ነገር። በሊ እዚኣ ኣብ ኢዳ ሃባ ኢልኒ። እውይ፣ ተመስገን ፈጣሪ፣ ኣታ ኣምላኽ ኣቦይ፣ ተመስገን ፈጣሪ። እውይ፣ ኣነ ሓይለኣብ። ቀስ እባ በሊ። እንታይ ደኣ ኾንኪ ዓው ትብሊ? ኣበይ ደኣ ረኺብኩሞ? ኣብ መንገዲ ተራኺብና፣ ኣይትሻቐሊ፣ ጽቡቕ እዩ ዘሎ፣ ጽቡቕ እዩ ዘሎ። ወይ፣ ኣታ ሓይለኣብ ሓወይ። ከምዚ ዓይነት ፊልሚ ኣዝዩ ነዚ ወለዶ እዚ ከማንሲ ኣዝዩ መሃሪ፣ ኣዘናጋዒ፣ ትምህርቲ ንዕኡ ነዚ ሓድሽ ወለዶ ማለት እዩ ክብል ይደሊ። ነዚ ሓድሽ ወለዶ ማለት እዩ፣ ብፍላይ ንደቂ ኣንስትዮ ቃል ኪዳን ማለትሲ፣ ቃል ኪዳንሲ ሓንቲ እያ። ቃል ኪዳን ከኣ ንደቂ ኣንስትዮ ይኹን ቃል ኪዳን ሃገር ብምዃን ከኣ ኣዝያ ጽብቕቲ ክብል እደሊ ማለት እዩ። በዚ ኣጋጣሚ ደራስን ተዋሳእትን ኩሎም ብልቢ ከመስግኖም እፈቱ። ናይ ብሓቂ ጽዒሮም እዮም፣ ደኺሞም እዮም። ከምዚ ዓይነት ክቕርቡልና ምኻሎም ብልቢ ከመስግኖም ደሊ። ብፍላይ ከኣ ደራሲ ማለት እዩ። ናይ ብሓቂ እቲ ዝነበረ ታሪኽ፣ እቲ ዝነበረ መስገደላት፣ እንታይ እንታይ ዓይነት ህይወት ሓልፍ ነይሩ፣ ኩሉ እዚ በብሓደ ከንጸባርቐልና ምኻሉ እዚ ብልቢ ከመስግኖ ደሊ። እዚ ኸዓ ዝያዳ ክቕጽል ንደሊ ማለት እዩ። ካሁን በኋላ ለዛ ኃይለ ለሚባል ሰው ብዙ እንዳታምኑት። ኣነ እዘን ክልተ ነገራት እየን ኣጋግያቶ እምበር፣ ግምቱ፣ ምስትውዓሉ፣ ኩሉ ነገሩ ኢትዮጵያዊ ስምዒት ዘለዎ ሰብ እዩ። እንዳትሳሳት። እኛን ለማታለል የሚያደርገው አስመሳይነት ነው። ራሴ ሁለት ስህተቶች አይቼበታለሁ። ክቡር ኮሎኔል፣ ብዛዕባ እዘን ክልተ ጌጋታት ብዙሕ ግዜ እንዲኻ ትዛረበለን፣ ንዓይ እውን ይርድኣኒ እየን። ሓንቲ ሓይለኣብ ካብ ባንክ ገንዘብ ሰሪቑ፣ እታ ካልኣይቲ ድማ እዛ ናይ ሕጂ እያ። ታዲያ ከዚህ በላይ ምን ስህተት አለ? ሕጂ ገና እዚ ታሪኽ እዚስ ኣዝዩ መሃሪ እዩ። ከምዚ ዝኣመሰለ ታሪኻት ናህና እውን ዘይተገልጸ ዘይተበርበረ ስለ ዘሎ ብቐጻሊ ከምዚ ዓይነት ፊልምታት ቀጻሊ እንተ ዝኾነልና ንዓና ኣይኮነን ነቶም ንኣሽቱ ደቅና ዋላ ነቶም ዓበይቲ ዝነበርዎ ነቲ ታሪኽ ንኹሉ መሃሪት ፊልም እያ ዝብል ብተደጋጋሚ ድሕሪ እዚኣ እውን ወዲ ለምለም ካልእ ካብኣ ብልጽ ዝበለት ሒዙልና ክቐርብ እቶም ካልኦት እውን ከምኡ። ቀለቤት ልቢ ጥዕምቲ ነይራ። ተዋሳእቲ ከዓ ተላቢሶሞ እዮም። ጽቡቕ ተላቢሶሞ እዮም። ጥዕምቲ ድራማ ነይራ ቤላ ጽቡቕ። እቲ ህሞት ነበርዎ እቲ ጸገማት ነበርዎስ ኣርእዮምና። ዘይንፈልጦ ታሪኽሲ ነጊሮምና ምሂሮምና ማለት እዩ። ተዋሳእቲ ጽቡቕ ነይሮም። ባድሻ ጽቡቕ ተላቢስዎ፣ ኩሎም ጽቡቕ ተላቢሶሞ። ኣላሊኽዮም ዶ ከለኺ? እወይ፣ እወ፣ እቲ ገጾምስ ወቓሕ ኢሉኒ ኣሎ። ኣነ እኳ ረድየኪ ኣለኹ። እታ ዝተራኣናላ ቦታ እያ እኮ ጠፊኣትኒ እምበር፣ ኣነ እውን እኮ ፈሊጠኩም ኣለኹ። ዋዕ፣ ኣሳይ ታንኪ። ራእየ እምባ። መላለይን መፋቐርን እዩ። እሞ ንዕላል ክኾነና ሓደ ዛንታ ዶ ክዕለኩም? እዋይ፣ እዋይ። ኣታ ዮሃንስ ሓወይ፣ ኣይልብሎም እንድዩ። ኣብቲ ንግደት ገዛኹም እንዲና ተረኣኢና። እቲ በዚ ጌርካ ኢኻ እቲ መልእኽቲ ተሕልፍ። እቲ ምውርራስ ከኣ ብኸምዚ ዓይነት እዩ ክሓልፍ ዘለዎ። ግን ኣብቲ ቁም ነገር ዝጸቐጠ ማለት ርእይቶታት፣ እቲ ድርሰት ጽቡቕ እዩ፣ እቲ ፊልምታት ክቕጽል እውን ጽቡቕ እዩ። ግን ርእይቶታት ኣኪቡስ እቲ ቁም ነገራት ከኣ እንተሓወሰሉስ ጽቡቕ እዩ በሃሊት እየ ኣነ። ብዓቢኡ ግን ኣርእስቲ ቀለቤት ልቢ ትብል ብዙሕ ኣነ ዘይተረድአትኒ። ንመን እያ እታ ውክልና ተዋሂባቶ? ብዙሕ ኢኻ ትርኢ። ንኣብነት መምህር ኮይኑ ደዓየ ኣማን፣ ናቱ ናይ ሓዳር ኣብ ዓዲ ዝገደፋ በዓልቲ ቤቱ ነይሩ። ካልእ ጓል ስኞራ ኣብ ሜዳ ምስ ረኸባ ከኣ ጓል ስኞራ ከኣ ናታ ፍቕሪ ነይርዋ፣ ምስኡ ነይርዋ። ሕጂ ምስኡ እዩ እቲ ናታ፣ ብፍላይ ሕጅስ ምስ ኣማን እያ ሕግብግብ ትብል ነይራ ኣብቲ ግዜ እወ ተዋስኦ። ኣብ መወዳእታ ግን ኣዲኣ ኣብ ደገ ስለ ዝነበረት ኣብ ዓዲ ጣልያን ካብኡ ብሰብ መልእኽቲ ገይራ ምስ ረኸበታ ደሓን ከም ዘላ ድሕሪ ግዜ እቲ ናይ ኣዲኣ ጸገማት ገዲፍና ኣብቲ ሆስፒታል ምእታዋ ብጓሂ ነቲ ምስኣ መተዓቢታ ንሱዳን ክኸዱ ከለዉ ኣብ መገዲ ጸላእቲ ምስ ረኸብዎም፣ ፋሕፋሕ ምስ በሉ እሳ ተታሒዛ ንሜዳ ምስ ኣተወት እሱ ከኣ ንደገ ምስ ከደ ድሕሪ ነዊሕ እዋን እዮም ተራኺቦም። ሕጂ ብታ ናይ ኣዲኣ ኣፈርክቡ ምስ ተባህለት ካብ ሜዳ መጺኣ ንሆስፒታል ዝኸደትላ ኣብዚኣ ሕጂ ቁሩብ እንድዮም ውትፍ ኣቢሎማ። ኣገባብ ግበሪ። ክትዛረብዮ ዝጸናሕኪ ኩሉ ሰሚዐኪ ኣለኹ። ስምዕዮ። ናትኪ ዘይፈለጥክሲ ብእንዳማትኪ ጸፍ ትብሊ? ከምቲ ብነብስኺ ዘየእትወኒ ኣብ ነብሰይ ከኣ ኣይእትወክን እየ። እንታይ ደብለኪ? ምሽ ምስ ኩስቶ ኣዕሊልኪ፣ ምስ ኩስቶ ቀሪብኪ ዶ ትብልዮ ኣለኺ? ምስዞም 10 ግዜ እናቐረብኪ መን ዶ ተዛሪብኪ እዩ? እንታይ ኣዕለልኩሞ እንታይ ሕማቕ ርኢኽለይ? ኣነስ ምስ ወዲ ሮማ ቀሪበ እንታይ ሕማቕ ዶ ርኢኽለይ? ሕማቕ ርኢልኪ ኢለኪ ድየ? ኢልክኒ እወ። ጸዊዕኪ ምሽ ምስ ወዲ ሮማ ዘለኪ ምቅርራብ ኣቋርጽዮ ኢልክኒ። ኦ፣ ዝሓፍተይ፣ ኣነ ንዓኪ ዝሓለኩ መሲልኒ እምበር። ደቀይመኪ እንተኾይኑ ግደፍዮ ድላይኪ ግበሪ። ብኣፍካ ምውርዛይ ኣይጽቡቕን እዩ። ትፈልጥለይ እንተለካ ኣውጽዮ እንዶ። ጽሪት ከም ማይ ንጉሆ ጓል ዕስማ። እንታይ ኢኺ ተዛርብና ደሊኺ? መዓልቲ ሓልዩ ክወጽእ እዩ ደሓንቲ ምስጢር። ዝወጽእ ምስጢር ኣለኒ? ማባይ፣ ኣለክወ። እንታይ ኢኺ ተዛርብና? ክትምልስያ ኢኺ። ጽባሕ ንግሆ በገባብ ክሓተኪ እየ፣ ኣይገድፈክን እየ። እንታይ ኮንኪ? ኣንታ ስቕ ኢላ እዚኣ ባዕላ ነገረይ ደልያትኒ። ዝተዛረብኩ ተዛሪብክስ እምበኣር ባዕላ እያ ኢልክኒ። መሃሪ ክንደይ ትዘራረባ? ሰብ ኣብ እዋን ዕረፍቲ ከሎ ኣገባባት ትፈልጣ እንዲኽን። ምስ ኣዳኽን ተረዳድኣ። ኪዳ ሕጂ። ምናልባት ኣብቲ ናይ ገድሊ ህይወት ክንትንክፍ እንተ ደኣ ኮይና ከኣኒ፣ ብሓደ ሸነኹ ምስቲ ናይ መጋድልቱ ዝነበረ ቅርበት የርእየካ፣ ብሓደ ሸነኹ ከኣ ምስቲ ቆራጽነቱ ወይ ተወፋይነቱ የርእየካ። ሕጂ ኣብቲ ናይ መጋድልቱ ዝነበረ ክፋል ማለት እዩ፣ ጓል ስኞራ ኮይና ትዋሳእ። ብከምዚ ናይ ፍትወት ዓይነት ክትቀርቦ ብምፍታና የርእየካ እዩ። ግን ንሱ ኣብቲ ናይ ሰውራ ወይ ኣብቲ ናይቲ ዕላምኡን ኣብቲ ናይ ሓዳሩን ጸቒጡ እዩ ክዋሳእ ፈቲኑ ወይ ከኣ ከርኢ ፈቲኑ ማለት እዩ። ስለዚ ስጋዕቲ ዋላ እውን ኣብቲ ክትበጽሖ ኢላ ምስ መጸት፣ ኣውራ ኣነ ክተኩረላ ዝደለኹ ሕጂ ኣብቲ ክትበጽሖ ኢላ ምስ መጸት ተሃስዩ ኣብቲ ዓራት ከሎሲ ንሳ ብዛዕባ እቲ ናይ ብጾት ዝብልዎ ከተተንብሃሉ ፈቲና። ንሱ ከኣ ነቲ ሓሳብ ክሰርቆ ፈቲኑ ማለት ናብቲ ናይ ገድሊ ወይ ከኣ ናብቲ ናይ ዕላማ ከም ተተኩር ገይሩ ይገልጸላ ፈቲኑ። ሕጂ የርእየካ እዩ፣ ምናልባት ሰባት ኮይንካ ኣብቲ ምቅርራብ ክህሉ ይኽእል እዩ እቲ ናይ ፍትወት ናይ ገለ ስምዒት፣ ግን እቲ ዘውፅኦ ዕላማ ማዕረ ክንደይ ሓያል ምንባሩስ እሱ ኣንፀባሪቕዎ ብኸፊል ማለት እዩ። ዋላ ለይቲ ተስኤ እታ ዝሓለፈትኒ ይከታተላ ነይረ። ስለዚ በዚ ኣጋጣሚ ከዓ ንፍስሃየ ለምለም ጋዜጠኛ፣ እዚ ደራሲኣ ብጣዕሚ እየ ዘድንቖ። ብጣዕሚ ፅብቕቲ ፊልም ገይሩልና ኣሎ። ንቐፃሊ ከዓ ከምዚታት ዓይነት ፊልም ነቲ ዝስዕብ ዘሎ ወለዶ፣ ምናልባት ንሕና በቲ ንእስ ዕድሜና ረኪብናሉ ክንከውን ንኽእል። እዞም ናይ ሕጂ ዘሎ ወለዶ ግን ወላ ሓንቲ ነገር ዘየርከብሉ ግን ብከምዚ ታሪክ እንዳገበርካ ካብቶም ናይ ብሓቂ ዝነበሩ ወይ ኣብቲ ገድሊ እቲ ዝተሳተፉ ከኣኒ ብክውነታዊ ንሶም እንዳገለፅዎ ከምኡ ዓይነት ፊልምታት እንተዝበዝሕ መምሃሪ ክኸውን ወይ ገላፂ ክኸውን እዩ ዝብል ክስታይ ኣለኒ። እዚ ደረስቲ እንታይ እዩ ብዝያዳ ነዚ ናይ ሕጂ ወለዶ ዝያዳ ሃገራውነት ኣደልዲሉ ዝያዳ ብዛዕባ ታሪክ ናይ ሃገሩ ንክፈልጥ ዝያዳ ኣብዚ ከይደቀሱ ለይትን ቀትርን ከይተሓለሉ ዝያዳ ክፅዕሩን ዝያዳ ታሪክ ናይቲ ሃገር ንድሕሪት ተመሊሶም ነቶም ዓበይቲ ኣቦታትና ዝበሃሉ ዝያዳ ኣብቲ ገድልን ገለን ዝነበሩ እንዳተወከሱ ዝያዳ ከንፀባርቕዎን ክፅዕሩሉን ይላቦ። ከምዚ ዓይነት ፊልም ዝያዳ ክቕፅልን ክተባባዕን ዘለዎ ይብል ብወገነይ ማለት እዩ። ኣብ ቀለቤት ደለኒ ርእይቶ ከላይ ብጣዕሚ ጽብቕቲ እያ። ማለት ምስ ናይ ቀደም ነበረ ገድልታት ከመይ ኢሉ ናጽነት ከም ዝመጸ ትምህር እያ። ካልኣይ ነገር ከላይ ብጣዕሚ ጽብቕቲ እያ። ማለት መሃሪትና ኣዘናጊዒትና እያ። ምስ ዘሎ ኩነታት ከላይ ዘተኣሳስር ነገር እያ። ንሕናስ እቲ ትምህርቲ እሱ ስኒ ኣቦታትና ከመይ ገይሮም ከም ዘውረሱና፣ ከመይ ገይሮም ሃገር ከም ዘጽንሑልናስ ንኣፍልጦ እንትበና እያ። ልክዕ ብኻልእ መልክዕ ገሊኦም ብጾትና ሓዳር ዘለዎም፣ ኪዳነ ንብሎ ብጸይቱ ደቁ ክልተ ዝገደፈ ኣብ ባረንቱ ዝተሰውአ ከይተራኸበ ከተዘክረኒ ተኻኢላ። በቲ ሓደ ወገን ከዓ ንወዲ ከዛ ዘኪረ። ሕጂ ነቲ ህሉው ፍጻሜ ስለ ዘምጽኦ ወዲ ለምለም ኣነ ኣብቲ ትሕዝቶ ናይቲ ዝገበሮ ናይ ስነ ጥበብ ኣጆኻ በርትዕ ጥራሕ እየ ክብሎ ዝኽእል። ንኹሉ እያ ተንጸባርቕ፣ ነቲ ስድራ ቤት፣ ወላ እቲ ናይቲ ምትእልላይ ኣብ ነንሕድሕድና ብጾትና፣ ኣስመራ ወፂኣ ኣላ እሞ ክንከይድ ክብሉ ከለዉ፣ ኣስመራ ተኸደት እሞ እዚ ቦታና ንመን ክገድፎ ዝብሉ፣ ገለ ውጉኣት ከይሓወዩ ከለዉ ንኣሃዶም ንኹሉ እንጸባሪቐዎ እየ ዝብል ኣነ። ብጣዕሚ ጽብቕቲ እያ፣ ተስፋ ዘለዎ ሰብ እየ ዝብሎ። እንታይ እዩ፣ ብክልተ ሸነኻት ነገር ትምህረካ። ኩሉ ግዜ ኣብ ዕላማኻ ክትጸንዕ ከም ዘለካን ካልእ ካልእ ኸኣ እቲ ዝሓለፈ ገድሊ ብዙሕ ሽግራት ከም ዝነበረ፣ ገሊኦም ከዲዖም ኣብ ጸላኢ ኣብ ሓደጋ ደውድቖ ከም ዝነበሩን፣ ማለት ብዙሕ ነገራት ሓቒፉ ከይድ ከም ዝነበረ፣ ብዝያዳ እቲ ዘሎ ንእሽተይ ወለዶ ኸኣ ካብዚ ብዙሕ መስገደላት ሓሊፍና ኣብዚ ደረጃ እዚ ከም ዝበጻሕና ትምህር እየ ብወገነይ ይሓስብ ማለት እዩ። ማርያም ኣስመራ ምስ ኣትኹን እምበር ነገር ዛይሲ ቅዱው የለን። ኣሲሮማ ድዮም? ሎሚ ቖነ ናብ ቤታ ወታደራት ክመላለሱ ቀንዮም። እዋይ፣ እዛ ጓል እሞይ ንጽህቲ። ኣንቲ ዋላ ሓንቲ እኳ ዘይብላ፣ ከመይ ገይሮም ኣብ ፖለቲካ ጣመሙትዋ ደሎ? ሰይድ ደኣ ጓል ኣምላኽ እንድያ። ሓይለኣብ ደኣ ልክም ኣቢልዋ እምበር። ሓይለኣብ በዓል ቤታ? እዋ። እሱ ደኣ እንታይ ገይሩ? ኣይፈለጥኩም እንዲኹም? ኣይፈለጥኩም። ኣይተ ሓይለኣብ እንዲ ጉድ ገይርዋ። ገንዘብ ካብ ባንኪ ወሲዱ ንበረኽኡ ከይዱ። ከምኡ እዩ ዝውረ ዘሎ። ኦይ፣ በሊ ከይደ፣ በሊ ከይደ። ንኣብነት፣ ዝነበራ ድሩትነት ኣብ ሓንቲ ጋንታ እያ ነይራ እታ ተዋስኦ ወይ እታ ፊልም ነበረስ ሓንቲ ጋንታ ወይ ካብ ሓንቲ ሓይሊ ኣይትሓልፍን እያ ነይራ። ሕጂ እቲ ገድሊ ኤርትራስ ቁንጭል ኣቢልካ እዩ ነይሩ እቲ መጽያ ዘላ ማለት እዩ። ምናልባት ምስ ግዜን ባጀትን ክኸውን ይኽእል እዩ። ኣብ ሓዳራ ጸኒዓ የርእየካ። ዋላ እውን ድሕሪ ናጽነት ኮይኑ ስጋዕቲ ተሰንኪሉ ዝመጻ ከማንሲ ተስፋኣ ከይቆረጸት፣ ነታ ናታ ሓዳርሲ ወይ ነታ ናታ ቀለቤታስ ኣጽኒዓ ሒዛታ። ዋላ እውን ሞት ኮይኑ እንተዝመጽእ እውን ከምዚ ክትቅበሎ ከም ዝኾነት፣ ሰይቲ ጅግና ምዃናስ ርእሳስ የእሚናቶ ዓይነት። ሕጂ ኩሉ ክትርእዮ ከለኻስ ናይ ብሓቂ ዋላ እታ ኣርእስትሲ ምስታ ኩሉ ዝነበረት ኩነት ትቃዶ ኮይና ትስምዓካ። ስማዕ እንዶ ወዲ ሓወይ። ዘርኣይ ደኣ ስለምንታይ እዩ ንሰይቲ ወዱ ናብዛ ዓዲ ምጺዋ? ዓዶም ጠንጢኖም ክቦ ደርብዮምላ እንዶ ኣስመራ ይሰፈሩ። ንዓይ እውን ገሪማኒ እያ ደላ እያ። እዚኣስ ገለ ኣላታ። ኣይ ወዲ ሰብ፣ መቸም ዓደይ ምባሉ፣ ናብ ዓዱ ምምላሱ፣ ናብ ጸጋ ምምላሱ እውን ከም ጽቡቕ ተራእዩ ዝጽላእ ኣይኮነን። እወ ሓቅኻ። ዛይድ ምስ በዓል ቤታ ኣብ ሕማቕ ኩነታት ከም ዘላ እዩ ዘመላኽት። እንታይ ማለትካ እዩ? እንድዒ፣ ናብዚ ሒዞማ ምምጽኦምሲ ዋላ፣ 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 ዋላ ኣይተበራሃንን። ዘርኣይ፣ ዘርኣይ ዝገባቲ፣ እዚ ስሱዕ፣ እዚ ሃንጎሊማ። ትሪኦ ኣለኻ ወዲ ሓወይ? ንዓባይ ወዲ ሓወይ፣ ረኣዮ እሞ ዝግራት፣ ረኣዮ ዝግራት። ቀደም ናይ ስድራና ምንባሩ እዩ ዝፍለጥ። እፈልጥ። እዚ ስድራ እዚ ግን ንማይ ቤትና ብዙሕ ዓመፅ እዩ ገይሩልና። ኣያ፣ እዚ ኩሉ ሰብ ዝፈልጦ እዩ። ንስድራኻን ንስድራ ዘርኣይን ከኣ ዓዲ ኣረዳዲኣትኩም ነይራ እያ። እሞ ስለምንታይ ናብዚ ዓዲ እዚ ተመሊሶም? ኣያ፣ ህድእ በል። ኣብ ልብኻ ደኣ ግበራ እምበሪ፣ ኣያ ዘርኣይ ናብዚ ዓዲ ክመጽእ ሓሲብዎን ሓሊምዎን ኣይፈልጥን እዩ። ንዛይድ ሒዝዋ ዝመጸ እውን ሽግር ስለ ዘጋጠሞ ይብለካ ኣለኹ። ከም ስራሕ ጽብቕቲ ስራሕ እያ፣ ካብ ደራሲ ጀሚርካ ክሳብቲ ዳይሬክት ዝገበሮ ማለት እዩ። ብፍላይ ከኣ ኣብታ ፊልም ዓበይቲ ተዋሳእቲ ከም በዓል ኣማን ሓምድ ባድሻ፣ ካልእን ነይሮም እዮም። ናይ ገድሊ ብምዃና ኣዝያ ደስ ትብል ማለት እዩ። ደስ ትብል ማለት እዩ። ኣብታ ፊልም ብዓብዩ እታ ኣርእስቲ ቀለቤት ልቢ ጥራይሲ ዓባይ ኣርእስቲ እያ። ንሳ ንብዙሕ ነገር ትጠቅስ ኮይና እያ ስምዓኒ። መጀመርያ ኣብቲ ናይ ዛይድን ናይ ሓይለኣብን ዝነበረ ኪዳን፣ ከምኡውን ሓይለኣብ ዋላ እውን እቶም ምስኡ ዝነበሩ ተጋደልቲ ኣብ ናይ ሃገሮም ዘለዎም ኪዳን ማለት እዩ ትገልጽ። ነታ ርእሲ እቲኣ ፊልም ገሊጻታ እየ ዝብል። ኣብታ ፊልም ደስ ዝብለኒ ድማ ዛይድ ማለት እዩ። ዛይድ ነቲ ዝተዋህባ ካራክተር ብግቡእ ገሊጻቶ። ዋላ እውን እቲ ሕሰም ይኹን ትጽቢት ናይ ሰብኣያ ገለ ኣብ ገጻስ ይረአ ነይሩ። ትጓሂ ከም ዘለዋ ብጣዕሚ ይረአ ነይሩ። ብጣዕሚ ዘድነቕክዋ ተዋሳኢት ድማ ንሳ እያ። ኣብታ ናይ መስዋእቲ ሕጂ ኣብ መንገዲ ረኺቡ ተመላሊሳ ምስ ሓተተቶ፣ "ዋ፣ እሞ እንታይ ክዩ?" ገለ ኢልዎስ፣ "እሞ ተሰዊኡ" ምስ በላ፣ ሰንቢድና ኩላህና። በጃኻ ንገረኒ። ንስኻ ግድን ትፈልጦ ኢኻ። በጃኻ ንገረኒ። ደይ ክቐብጽ እየ ደልየ። እሞ ዝፈልጦ ነገር የብለይ እንዳበልኩ፣ እንታይ እየ ክነግረኪ? ግድን ትፈልጦስ ኣለካ። ክትነግረኒ ኢኻ ዘይደለኻ። በጃኻ ንገረኒ። ኣነ ይቐብጽ። ደሓር ካብ እኮ ንሱ ጅግና እዩ። ኣነ ኸኣ ሰይቲ ጅግና እበሃል። በጃኻ ንገረኒ። ትር ኢልኪ ትጻወርዮ ዲኺ? እወ፣ እወ፣ ትር ብል። ጥራሕ ንገረኒ። ወዲ ሮማ ደኣ። እሞ? ተሰዊኡ።